መደብ እዚኦምን ዜጋታት እዮም ንምስራሕ ናብ ዞባ ደቡባዊ ቀይሕ ባሕሪ ብሄሊኮፕተር ኢና ተጓዒዝና። ድሕሪ 2 ሰዓትን 45 ደቂቕን ድማ ማዕርፎ ነፈርቲ ዓሰብ ኣቲና። ብመሰረት ኣቐዲምና ዝወጠንናዮ መደብ፣ ድሕሪ ሓደ መዓልቲ ጉዕዞና ናብ ዋደ እዩ ነይሩ። ዋደ ኣብ ንኡስ ዞባ ደቡብ ደንካልያ እትርከብ ምምሕዳር ከባቢ እያ። ንኡስ ዞባ ደቡብ ደንካልያ ካብ ጠቕላላ ስፍሓት ዞባ ደቡባዊ ቀይሕ ባሕሪ 47 ሚእታዊት ይሽፍን። እዚ ሰፊሕ ዝርጋሐ ዘለዎ ንኡስ ዞባ ብምዕራብ ምስ ኢትዮጵያ፣ ብሸነኽ ደቡብ ምስ ጅቡቲ፣ ብምብራቕ ድማ ምስ ቀይሕ ባሕርን የመንን ይዳወብ። እዚ ንኡስ ዞባ 10 ምምሕዳር ከባብን 39 ዓድታትን ይርከብኦ። ብዝሒ ህዝቢ ድማ 5080 ስድራ ቤታት፣ ማለት ኣስታት 28,000 ትንፋስ ይነብርዎ። መነባብሮ ህዝቢ ዝበዝሐ ባሕርን ውጽኢት ባሕርን ክኸውን እንከሎ፣ ገለ ዓድታት ድማ ብጉስነት ይነብራ። ንሓፈሻዊ ኩነታት መነባብሮ፣ ብፍላይ ድማ ኣብ ትምህርትን ማይን ሕክምናን መብርሂ ንኽህበና፣ ንኣመሓዳሪ ንኡስ ዞባ ደቡብ ደንካልያ ኣቶ ብርሃነ መዝገበ ኣዘራሪብናዮ ነይርና። መንግስቲ ኤርትራ ኣብቲ ንህዝቢ ማሕበራዊ ኣገልግሎት ወይ ከዓ ህዝቢ ዝግልገለሎም ቀዳምነት ሂቡ ይሰርሕ። ቀዳምነታት ዝሰርሓሉ ድሕሪ ናጽነት እዚ ቦታ እዚ ኣጻምእ ስለ ዝኾነ፣ ጽሩይ ዝስተ ማይ ከዓ ኣዝዩ ዘይረክብ ህዝቢ ስለ ዝነበረ፣ ቀዳምነት ካብቲ ዝሰርዖ መንግስቲ ኤርትራ ጽሩይ ዝስተ ማይ ህዝቢ ክረክብ ኣለዎ ዝብል እዩ ማለት እዩ። ስለዚ ብኡ መሰረት ኣብዚ ከባቢታትና፣ ኣብዚ 10 ምምሕዳር ከባቢታት ልዕሊ 13 ዝኾና ብሶላር ዝጭንቋዓ ዒላታት ኣለዋ። ኣብ ገለ ዓድታት ጸገም ዝስተ ጽሩይ ማይ ከም ዘሎ ተዓዚብና። ኣብ ዋደ ካብ ዝርከብ ዒላ፣ ካብ ርሑቕ ከባቢታት ብኣግማልን ኣእዱግን ማይ ዝወርድ ህዝቢ ቁጽሩ ብዙሕ እዩ። 13 ሶላር ዝጭንቋዓ ዒላታት ኣለዋ። ስለዚ በዚአን ገይሩ ከዓ ጽሩይ ዝስተ ማይ እቲ ህዝቢ ይረክብ። ኩለን እዘን 10 ምምሕዳር ከባቢ በጀካ ሰዶብ ዒላ፣ ገለ ክፋል ከዓ ናይ በራዕሰሉ ብፍላይ ካታ ዓዲ፣ እዚአን እውን ብዙሕ ፈተነታት ተገይሩ ትሕተ ባይታ ማይ ስለ ዘይተረኽበለን እምበር፣ ካልኦት ኩለን እተን ሸሞንተ ምምሕዳር ከባቢታት ገለ ክፋል ናይ በራዕሰሉን ጽሩይ ዝስተ ማይ ዝረክብ ህዝቢ ማለት እዩ። ስለዚ እዚ መንግስቲ ዒላታት ይኹዕት፣ መስመራት ናይ ማይ ቱቦታት ይዝርግሕ፣ ካብኡ ከዓ እቲ ህዝቢ ከዓ ግቡኡ ከዓ ክበርክት ኣለዎ ማለት እዩ። ህዝቢ ብምንታይ እቲ ነቲ ማይ ክግልገለሉ ኣለዎ፣ ከይበላሾ ከዓ እቲ ህዝቢ ከዓ ክሕልዎ ክኽእል ኣለዎ ማለት እዩ። ስለዚ ብኸምዚ ኣገልግሎት ናይ ማይ፣ ጽሩይ ማይ ይረክብ። ብፍላይ ናይ ዋደ ክንዛረብ እንተኾይኑ፣ ዋደ ሓንቲ ኣብ ሰፊሕ ከባቢታት ናይ ኣጻምእ ቦታታት ትርከብ ቦታ እያ። ማእከል ናይቲ ከባቢ፣ ማእከል ናይ ኣርባዕተ ምምሕዳር ከባቢታት እውን ክንብል ንኽእል ኢና። ናይ ምንድግ፣ ናይ ሲሮሩ፣ ናይ ምምሕዳር ከባቢ ሰዶብ ዒላ፣ ናይ ምምሕዳር ከባቢ ዋደ ንባዕላ፣ ናይዘን ኣርባዕተ ምምሕዳር ከባቢታት ከም ማእኸል ኮይና ንኹሉ ማሕበራዊ ኣገልግሎት መራኸቢት ቦታ እያ እዚኣ። ሕጂ ማይ ኣብኣ ዔላ ኣላ። እታ ዔላ ናይ ቀደም፣ ካብ ቀደም ዝነበረት እያ። ካብ ቅድሚ ናጽነት ሒዛ ጸላኢ እውን ናብኡ፣ ቅድሚ ናጽነት እቲያ ማይ፣ ብዙሕ ብልጫታት ረኺቡ ነታ ማይ ኣብኣ ዓስኪሩ ነይሩ ማለት እዩ። ስለዚ፣ ኣብ 91 ዓመተ ምህረት፣ 90 ዓመተ ምህረት ሰውራ ኤርትራ ንዓሰብ ገጹ ክግስግስ ከሎ ብመስመር ንመንገዲ ናይ ዋደ እዩ መጺኡ። ነቲ ማይ ንምሓዝ ከኣ ብዙሕ ውግኣት ተኻይዱሉ፣ ብዙሕ ተኸፊሉሉ ማለት እዩ። ስለዚ ብኡ መሰረት ነቲ ማይ ከኣ ድሕሪ ምሓዝ ከኣ እንደገና ንዓሰብ ክግስግስ ክኢሉ ማለት እዩ። ስለዚ ጸላኢ ነታ ማይ እቲኣ ኣዝያ ሳይ የብላ ስለ ዝነበረ፣ ተኸላኺሉላ እዩ። ግን ኣብ መጨረሻ ግን ተሳዒሩ ካብቲ ቦታ ከም ተኣለየ ኢና ንሰምዕ ማለት እዩ። ስለዚ ታሪኻዊት ናይታ ቦታ ማይ ካብ ቀደም ጥንታዊት ማይ ብምዃና፣ ካብ ቀደም ዝጸንሐት ብምዃና፣ ኣብ ማእከል ናይ ብዙሕ ሰፊሕ ከባቢታት ናይ ኣጻምእ ቦታ ትርከብ ከኣ ብምዃና፣ ናይ ማይ ናይ ዋደ ብዙሕ ኣገዳስነት ዘለዋ ቦታ እያ ማለት እዩ። ማይ ካብቲ ከባቢ ዝጥቀማ ዓድታት ሕጂ ክንደይ ኪሎ ሜትር ይጓዓዛ ወይ ብእግሪ ክንደይ ሰዓታት? ሕጂ ማይ በዓል ናይ ከባቢ ሕጂ እቲ ማይ እቲ ኣዝዩ ኣብ በረኽቲ ጎቦታት ዝርከብ ህዝቢ ከም በዓል ሲሮዱ ማዕበለ በሎ፣ ዔላ ዘይተዃዕተሉ ቦታ ዘይርከቦ እውን ስለ ዝኾነ፣ ናይ እሳተ ጎመራ ቦታ ስለ ዝኾነ፣ ማይ ኩሉ እቲ ቦታታት ነቓዓት ስለ ዝኾነ፣ ማይ ዔላ ኲዒትካ ማይ ክትረክብ ዘይከኣል እዩ፣ ኣይተረኽበን፣ ኣይተኻእለን። ስለዚ ኣብቲ ከባቢኡ ግን ባስካታት እንዳተዃዕተሎም፣ ሲሚንቶ ገይሮም ባስካታት እናሰርሑ ካብ ማይ ዝረክብ፣ ዝናብ ዝርከብ ማይ እንዳዋህለሉ ንገለ ኣዋርሕ ነብሶምን ጥሪቶምን ይሰትዩ ማለት እዩ። ሕጂ ብፍላይ ኣብቲ ናይ ማይ ዝናብ ዝድንገየሉ እዋናት ግን፣ እቲ ባስካታት ስለ ዝጉዳእ ናይ ማይ ናይ ምርካብ ጸገም ይመጽእ። ሕጂ ኣብዚ እዋን እዚ ዝናብ ደንጉዩ ስለ ዘሎ፣ ኣብቲ ከባቢኦም ኣዋሂሎሞ ዝጸንሑ ባስካታቶም ማያት እውን ስለ ዝውዳእ ንዋደን ንክመጹ ይግደዱ ማለት እዩ። ስለዚ፣ ኣብ መንጎ ሓደ ለይቲ እናሓደሩ፣ ክልተ ለይቲ እናሓደሩ፣ ኣግማል ሒዞም ይመጹ፣ ማይ ሒዞም ይኸዱ። ጥሪቶም እውን ኣብ መንገዲ ኣሕዲሮም ኣብኡ የምጽእወን። እንደገና ማይ ሰትየን ገዝአን ስጋዕ፣ ቦትአን ስጋዕ ዝበጽሓ ኣብ መንገዲ እናሓደራ፣ ከምዚታት እናተጓዓዓዛ እየን ማይ ዘስትዩ ማለት እዩ። ስለዚ በዚ ማዕበለ ዝበሃል ከባቢታት ኣሎ። በዚ ከባቢ እውን መጎረስዶ እዚ ዝበሃል ከባቢታት ኣሎ። ናይ ወደ እውን ሰፊሕ ቦታታት ኣሎ። እዚ ኩሉ ከባቢታት ኣጻምእ ስለ ዝኾነ፣ ከም ዝረኣኻዮ ኣግማልን ኣጣልን ኣብኡ ክሰትያ መጻ፣ ንነብሶም ከኣኒ፣ በግማል ጽዒኖም ማይ ይወስዱ ማለት እዩ። ከምዚ እቲ መነባብሮ፣ እታ ዋደ ሕጂ፣ እታ ማይ ናይ ዋደ ብዙሕ ኣገልግሎት ትህብ ቦታ እያ። ሓንቲ ዔላ ስለ ዝኾነት ኣብኣ ሕጂ፣ ብፍላይ ኣጻምእ ክኸውን ከሎ ማይ ከይሃረመ ነዊሕ እንተ ደኣ ጸኒሑ፣ ብዙሓት ጥሪት ኣብኡ ይመጻ እሞ ነታ ዔላ ጸቕጢ ይፈጥረላ እዩ ማለት እዩ። ስለዚ ብኸምኡ ምባል ዔላ ናይ ክትውሰኽ ኣለዋ ዝብል መጽናዕቲ ኣሎ ማለት እዩ። ዝድለ ማሕበራዊ ኣገልግሎት ክትረክብ ምጥርናፍ ዓድታት ኣገዳስነቱ ልዑል እዩ። ኣብ ንኡስ ዞባ ማእከል ደንካልያ ዝርከባ ዓድታት 39 ምስ ምዃነን፣ ኣብ ነፍሲ ወከፍ ዓዲ ዝድለ ማሕበራዊ ኣገልግሎት ክተማልእን ክተመሓድሮን ክብደት ከም ዘለዎ እዩ ዝግለጽ። ሕጂ ምጥራፍ ናይ ዓድታት፣ ኩሉ ግዜ ዝዝረበሉ እንድዩ። ግን እቲ ምጥርናፍ ዓድታት ኩነታት ናይቲ መነባብሮኻ ኣብ ግምት ምእታው ማለት እዩ። እዘን ናይ ተፈናቐልቲ ናይ እሳተ ጎመራ ናይ ቮልካን ኣብ ኣላለ ተጠርኒፎም ነይሮም እዮም። ገለ ክፋል ካብኦም ኣለዉ፣ ገለ ክፋል ካብኦም ግን ሕጂ ናብ በዓል እቲ ዝነበሮ ከባቢታት ዝተመልሱ ኣለዉ ማለት እዩ። እቶም ናይ ማዕበለ ምናልባት ኣብ ዋደ ኣለዉ፣ እሶም ኣለዉ፣ ገለ ክፋል ከኣ ኣብ ዝነበሮ ቦታ ዝተመልሱ ኣለዉ ማለት እዩ። እዚ ሕጂ እዚ እቲ ኮፍ ናይ ምባሎም ቁሩብ ነቲ ናይ ኩነታት ናይ መነባብሮ ምስቲ ባህሪ ናይ ጉስነት ባህሪ ስለ ዝጸንሖም፣ ጥሪት ስለ ዝጸንሖም፣ እቲ ናይ መጓሰይቲ ቦታታት ከኣ ዝነበሩ ቦታታት ስለ ዝኾነ፣ ንጥሪቶም ሒዞም ደድሕሪ ጥሪት ዝኸዱ ኣይሰኣኑን ማለት እዩ። ሕጂ እቲ መነባብሮ ቀወምቲ ዓድታት ክትጥርንፍ እንተኾንካ፣ እቲ ህዝቢ ምስ ተኣከበ፣ መንግስቲ ምናልባት ቀዋሚ ዓዲ ንህዝቢ ኣኪቡ ቀጻሊ መሳሪፍ ክህብ ኣይክእልን እዩ። ንዝተወሰነ እዋናት ኣብቲ ዝጥርነፍሉ ግዜ ንዝተወሰነ እዋናት ከጣይስ ይኽእል። ካብኡ ንደሓር ግን እቲ ህዝቢ ሰሪሑ፣ እንተሓሪሱ፣ እንተነጊዱ፣ እንተሰሪሑ ባዕሉ እናተነባበረ እዩ ክነብር ዝኽእል ማለት እዩ። ስለዚ ኣብ ከምዚ እዋን ክጥረፍ ተኾይኑ እቲ ህዝቢ ኣብ ሕርሻ ዘለዎ ከባቢታት፣ ብዙሕ ማይ ዘለዎ ከባቢታት መፅናዕትታት እናገበርካ ንሕርሻ ከም ዘካይዱ ሓገዛት መበገሲታት እንዳሃብካ ክጥርነፍሉ ዘይክእሉ ኩነታት የለን ማለት እዩ። ሕጂ እዚ ናይ ሕርሻ ምቹእ ዝኾነ ከባቢታት ኣሎ። ኣብቲ ከባቢ ዋላ እንተዘይሃሎ ኣብ ትሕት ዝበለ ከባቢታት ከምዚ በዓል ከባቢ በይሉል፣ ካልእ እውን በዚ ከባቢ በዓል ኣቦ ኪሎማ፣ በዓል ሓርሲለ፣ በዚ በዓል ራሓይታ፣ በዚ ቦታታት እዚ ሰፊሕ እዚ ሃብታም ዝኾነ ጸጋታት ናይ ማይ፣ ትሕተ ባይታ ማይን ሃብታም ዝኾነ ፍርያም ፈርታላይዝ ዝኾነ ማይ፣ መሬት ሓመድ ዘለዎ ከባቢታት እዩ ማለት እዩ። ስለዚ ክጥርፉ እንተኾይኖም ኣብ ከምዚ ዓይነት ቦታታት መፅናዕቲ እናተገብረ፣ ሕርሻዊ መበገሲታት ወይ ከዓ ሓገዛት ወይ ኣስተምህሮታት እንዳሃብካ፣ መጎስጓሳት መተባብዒታት እንዳገበርካ ክጥርነፍ ናይ ምኽኣል ናይ ምጥርናፍ ተኽእሎታት ኣይሰኣንን ማለት እዩ። ኣብ ዋደ እንዳ ጠሓኒት የለን። ህዝቢ ዋደ እኽሊ ኣበይ የጥሕን? ነዚ ጸገም ንምፍታሕ እንታይ ይሕሰብ? ሕጂ እቲ ናይ ጠሓኒት ጸገም ኣሎ። ሓንቲ ቅድም ናይ ኔራያ እሳ ተባላሽያ ማለት እዩ። ሕጂ ነቲ ጸገማት ናይ ደቂ ኣንስትዮ ናይ ጠሓንቲ ፍታሕ ንምግባር፣ ብገለ መወልቲ ዝመጻ ጠሓንቲ ነይረን ንኣሽቱ። እዘን ጠሓንቲ እዚአን፣ ሓንቲ ዋደ፣ ሓንቲ በይሉል፣ ሓንቲ በርዓ ሶሊ፣ ሓንቲ ኸዓ ኣብ ኣቦ ኣለዋ። እዚአን ብመጠኑ ብውሑድ ዓቐን ፍታሕ ይገብራ እየን ማለት እዩ። ሕጂ እታ ናይ ኣብ ዋደ ዘላ እውን ብውሑድ ዓቐን ፍታሕ ትገብር ነይራ እያ። ሕጂ ገለ ናይ ቴክኒክ ጸገማት ኣጋጢምዋ ኣብዚ ዓሰብ ኣምጺና የዕሪና መሊስናያ እያ። ሕጂ እውን ኣብኡ ቁሩብ ናይ ቴክኒክ ጸገም ብልሽት ገይራ ኣላ ማለት እዩ። ንምዕራያ ኣዕሪኻ ከም ትሰርሕ ኣብ ምግባር መደብ ኣለና ማለት እዩ። ትምህርቲ መሰረት ኩሉ ምዕባለ እዩ። ኩነታት ትምህርቲ ኣብ ዋደ እንታይ ይመስል? እወ፣ ትምህርቲ መሰረት ምዕባለ እዩ። ናይ ኩሉ መፍትሒታት ከዓ፣ እቲ ድሑር ዝኾነ ባህልታት ጸገማት ክትሰግር እንተኾንካ ብትምህርቲ ጌርካ ኢኻ ትሰግሮ። ኩሉ እቲ ሓድሽ ወለዶ ምስ ዘመናዊ ዝኾነ ትምህርቲ እናተማሃረ ደረጃኡ ባህላዊ ደረጃ ከይተረፈ ኣብ ምቕያር፣ ኣብ ምልዋጥ ዓቢ ተራ ዘለዎ ስለ ዝኾነ፣ ትምህርቲ ሓደ ካብቲ ዝድፍኣሉ እዩ ማለት እዩ። ሕጂ ትምህርቲ ይድፍኣሉ፣ ኣብቲ ቦታ ከም ዝረኣኻዮ፣ ቤት ትምህርታት ዘይነበረሉ፣ ክጅምር ከሎ እውን ብውሑድ ዓቐን ዝጀመረ ኮይኑ፣ ሕጂ ግን መባእታ ቤት ትምህርቲ፣ ከምኡ እውን ማእከላይ ደረጃ፣ ከምኡ እውን ሕጂ ናብ ካልኣይ ደረጃ ትሰግር ዘላ ቤት ትምህርቲ እያ። ሕጂ ኣብዚ ሓያል ምስጋና ዘለዎ እቲ መማህራን ነቲ መባእታ ኣብ ማእከላይ ደረጃ ኣብ ምቕያር፣ ነቲ ማእከላይ ደረጃ እውን ኣብ ካልኣይ ደረጃ ኣብ ምቕያር ባዕሎም ብዙሕ ጻዕርታት ይገብሩ እቶም መማህራን፣ ክምስገን ዝግብኦ እዩ ማለት እዩ። ስለዚ በቲ ደረጃ ዘሎ ኣብያተ ትምህርቲ ናይ መባእታ እኳ እንተኾነ ብናቶም ብልሓት ናይቲ መማህራን ግን ኣብኡ ገለ ገለ ዝነበረ ገዛውቲ እንዳተሓገዙ ማእከላይ ደረጃ ክምህሩ ጸኒሖም። ሕጂ እውን ከምኡ ካልኣይ ደረጃ ንምምሃር መደባት ተገይሩ ጀሚሩ፣ ታሽዓይ ክፍሊ ጀሚረን ኣለዋ ማለት እዩ። ሕጂ ብዚ እቲ ናይ ገዛውቲ ሕፅረታት፣ ናይ ኣባይቲ ሕፅረታት ኣሎ። መባእታ እዩ ነይሩ፣ ምስቲ መባእታ ግን ኣብኡ ካልእ ንኻሊእ ዝተሰርሐ ሃንገር ስለ ዝነበረ ኣብኡ ይጥቀሙ ነይሮም። ሕጂ እውን ኣርባዕተ ክላሳት ንመዋእለ ህፃናትን ንተሓጋጋዚ ቤት ትምህርትን ተባሂሉ ኣብዚ 2021 20 ዝተሰርሓ ኣባይቲ ኣለዋ ኣብ ዋዲ ማለት እዩ። እዚአን ሕጂ ነቲ ማእከላይ ደረጃን ነቲ ካልኣይ ደረጃን ንምቕፃል ስጋብ መሰረታዊ መፍትሒ ስጋዕ ዝመፅእ ኣብ ምፍታሕ ሓያል ተራ፣ ፅቡቕ ተራ ይሰርሓ ኣለዋ ማለት እዩ። ሕጂ ምናልባት ኣብ ኩለን ዘለዋና ቤት ትምህርትታት ኣብዚ ንኡስ ዞባ ካብ 15 ዝኾና ቤት ትምህርትታት ኣለዋና። ሕጂ ገሊአን እተን ሸውዓተ ድየን ሸሞንተ ቢለን ብመንደቕ ዝተሰርሐ፣ ዘመናዊ ዝተሰርሐ ኣብያተ ትምህርቲ ክኾና ከለዋ፣ ገሊአን ግን ገና ቤት ትምህርትታት ዘይተሰርሐለን ኣብ ዳስ ዝምህራ እውን ኣለዋ፣ እተን ርሕቕ ርሕቕ ዝበላ ከባቢታት ማለት እዩ። ሕጂ ከምዚአን ስለ ዝኾነ ዋደ እውን እቲ ደረጃታታ እንዳላዕለ ከይድ ኣሎ። እቲ ኣብያተ ቤት ትምህርቲ ቁሩብ ፅበት ኣሎ። ነዚ መሰረታዊ መፍትሒ ንምግባር ከዓ መደባት ኩሉ ተፀኒዑ ኣሎ ማለት እዩ። መደባት ንምፍታሕ መደባት ተፀኒዑ ብሓፈሻ ኩለን ኣብ ዳሳት ዝምህራ ኣብያተ ትምህርትታት ፅበት ናይ ቤት ትምህርቲ ዘለወን ኣብያተ ትምህርትታት መፍትሒ ንምግባር ብመንግስቲ ንክስራሕ መፅናዕቲ ተኻይዱሉ ኣሎ ማለት እዩ። ስለዚ ካብቲ እዘን ዓሚ ዝተሰርሓ ኣርባዕተ ክላሳት ኣብኡ ገለ ሓገዝ የበርክታ ኣለዋ። ሕጂ ኸዓ እቲ ህዝቢ ካብ ማእከላይ ደረጃ ድሕሪ ምስጋር ካብ ከባቢኦም፣ ካብ ከባቢ ስድርኦም እናረሓቑ፣ ቁሩብ ኣብ ናይ ምኽብላል ገለ ስለ ዝኸዱ እቶም ተምሃሮ ኣብ ከባቢና ሲ ታሽዓይ ክፍሊ ካልኣይ ደረጃ ክስራሕ ክጅመር ኣለዎ ዝብል ተደጋጋሚ ሕቶታት ይህቡ ነይሮም። ብመሰረት ኸዓ መንግስቲ ኸዓ ሰሚዑ ፍታሕ ገይሩሉ ኣሎ ማለት እዩ። ሕጂ ኣብኡ ካልኣይ ደረጃ ኣብ ታሽዓይ ስጋብ 11 ማለት እዩ። ታሽዓይ ክፍሊ ጀሚሮም ኣለዉ። ብዘለዎም ፀገማት መፍትሒ እናገበሩ ይምህርዎም ኣለዉ ማለት እዩ። ሕጂ ስጋብ እቲ መሰረታዊ ህንፃታት ዝስራሕ እቲ ህዝቢ ተሓባቢሩ፣ ህዝቢ ኣብቲ ከባቢ ዘሎ ህዝቢ ሓገዛት እናገበረ ንግዚኡ ክመሃሩ ዝኽእሉ ባዕሉ ኣባይቲ እናሰርሐ፣ እቲ ቤት ትምህርቲ ክቕፅል እዩ ማለት እዩ። ከም ብቑዕ ዝኾነ ኣብያተ ትምህርቲ ንምስራሕ ኸዓ መንግስቲ ንኸሰርሕ ኸዓ መደብ ኣለዎ ማለት እዩ። መፅናዕትታት ተኻይዱ ኣሎ። ብኸመይ ይትግበር ከዓ ምስ ኩነታት እናረኣና ንኸይድ ማለት እዩ። ብመሰረቱ ንሱ ጥራሕ ዘይኮነ ግን ኣብ ሙሉእ ንኡስ ዞባ ብዙሓት ፅበት ናይ ቤት ትምህርቲ ዘለወን ከባቢታት ኣሎ ማለት ሲ 15 ኣብያተ ትምህርቲ ኣለዋና። መባእታ ሓሙሽተ ከዓ ማእከላይ ደረጃ ኣለዋና። ሓንቲ ከዓ ኣብዚኣ ሕጂ ጀሚራ ዘላ ናይ ዋደ ካልኣይ ደረጃ ማለት እዚ ናይ ንኡስ ዞባ ዓሰብ ከየእተና ማለት እዩ። ዓሰብ ካልእ ኣብ ማእከል ናይ ንኡስ ዞባና ዘላ ዓሰብ ሕጂ ኩለን ብዓሰብ ይፅለዋ እየን፣ ግን ብደረጃ ንኡስ ዞባና ኣብ 15 መባእታን ሓሙሽተ ማእከላይ ደረጃን ሓንቲ ካልኣይ ደረጃ ከዓ ሕጂ ጀሚራ ዘላ እያ ማለት እዩ። እዚአን ኩለን እተን ማእከላይ ደረጃ ዝምህራ ዘለዋ ኣብቲ ናይ መባእታ ቤት ትምህርቲ ኣብኡ እናተቐራቐሩ ካልእ ሓገዝቲ ክላሳት ናይ ባዕሉ ህዝቢ እናሰርሐ እቲ መማህራን ተበላሒቶም ዝገብሮ እዩ። ሕጂ ኩለን ተወሳኺ ቤት ትምህርትታት ዘድልየን ምዃኑ ከዓ ርዱእ ክኸውን ማለት እዩ። መምሃራን ንተምሃሮ ኣብ ግዜ ዕረፍቶም ተወሳኺ ትምህርቲ ይህብዎም። እዚ ትምህርቲ ብሓገዝ ወለዲ ይካየድ። ኣብ ዋደ ኤሌክትሪክ ስለ ዘየለ ኣብ ገዛ ኣቶ ዳውድ ሖላ ብእትርከብ ሶላር ተምሃሮ ምሸት ምሸት ኣብ ገዛ ብምእካብ ብሓባር የጽንዑን ዕዮ ገዛ ይሰርሑን። መማህራን መባእታ ነይሩ፣ ካብ መባእታ ኣብ ማእኸላይ ደረጃ ናይ ምቕጻል ብናቶም ምብልሓት እዩ። ምኽንያቱ ቤት ትምህርቲ ናይ ማእኸላይ ደረጃ ደየሎ ከሎ እቶም ተምሃሮ ፋሕ ንኸይብሉ ትምህርቶም መታን ንኽቕጽሉ ንኽተባብዑ ማእኸላይ ደረጃ ንክምህሩ ባዕሎም ዝገብሮ እንታይ ይምህሩ ኣሎ ማለት እዩ። ሕጂ ኸዓ ከምኡ ኸዓ መማህራን ተወሲኾሞም ኣብኡ ኸዓ ካልኣይ ደረጃ ከም ዝምህሩ ኮይኑ ኣሎ። ብፍላይ እቶም መማህራን እቲ መምህር ሙሳ ድሕሪ ናጽነት ኣብ ዞባ ተማሂሩ ትምህርቲ ወዲኡ ኣብኡ ከም መምህር ተወዲኡ፣ መጺኡ ሕጂ ኸዓ ከም ዳይሬክተር ናይቲ ቤት ትምህርቲ ኮይኑ እዩ ዝሰርሕ ዘሎ። እዚ ሓያል ናይ ብሓቂ ነቲ ቤት ትምህርቲ ኣብ ምምዕባልን ነቶም ተምሃሮ ኣብ ምእላይን ኣብ ምኽስካስን ዝምስገን ህዝብን ተምሃሮን ዘመስግንሉ መምህር እዩ። ጽቡቕ ከዓ ዝቐጽል ዘሎ እዩ። ሕጂ ከዓ ካብ ታሽዓይ ክፍሊ እውን ከይተረፈ ንሱ ከም ዳይሬክተር ኮይኑ እዩ ኣብኡ ከም ትመሃር ኮይኑ ዘሎ። ኣገልግሎት፣ ጽቡቕ ኣገልግሎት ህብ፣ ምስ ህዝቢ ኸዓ ጽቡቕ ተዋሂዱ ዝምህር ኣብነታዊ መምህር እዩ። ሕጂ ቤት ትምህርታት ሲ ብዙሓት ቤት ትምህርታት በበይነን ዓይነት ደረጃታት ይወዳደራ እየን ቤት ትምህርታት። ሕጂ ቤት ትምህርታት ክወዳደራ እንተኾይነን እቲ ብቕዓት ናይ ተምሃሮ እየን። ተምሃሮስ ከመይ ይመፁ ኣለዉ፣ ከመይ ይምዕብሉ ኣለዉ፣ ከመይ ይፈርዩ ኣለዉ ኢልካ ኢኻ ከተወዳድረን ትኽእል። ሕዋደ ኸዓ ሓንቲ ካብተን ተወዳዳሪት ቤት ትምህርቲ እያ። ሕጂ ተወዳዳሪት ንክትከውን ከዓ ብቕዓት ናይቲ መማህራን፣ ብቕዓት ናይቲ ዳይሬክተር ዓቢ ተራ ከም ዘለዎ ክንፈልጥ ኣለና ማለት እዩ። ሕጂ እሱ ጥራሕ ዘይኮነ ወለዲ፣ ኮሚቴ ወለዲ እውን ኣለዉ። ሓደ ካብኦም ሕጂ እዚ ኮሚቴ ወለዲ እዚ ዝበልካዮ እዚ መናኸ እዚ ዳውድ ሖራ ካብቶም ወለዲ ኮሚቴ ናይ ወለዲ እዩ። እዚ እውን ነቶም ቤት ትምህርቲ ኣብ ምትብባዕ ዝተፈላለዩ ንጥፈታት ናይቲ ቤት ትምህርቲ ዋላ ንስፖርታዊ ንጥፈታት ድዩ ዋላ ካልእ ድዩ ካልእ ድዩ ኩለን ደቂ ኣንስትዮ ዋላ ኩሎም ቆልዑ ክመሃሩ ከም ዘለዎም ኣብ ምኩስኳስ ኣብነታዊ ነባሪ ናይቲ ህዝቢ እዩ። ደቁ ከዓ ጉስጓስ ጥራሕ ዘይኮነስ ደቁ ከዓ ናይ ብሓቂ የምህር። ደቂ ኣንስትዮ ደቁ የምህረን እዩ። ስጋብ 11 ክፍሊ ዝበፅሐት እውን ነይራቶ። ሓንቲ ኣብዚ ዓሰብ እናመፀት ትመሃር ነይራቶ። ሕጂ ኣብ ምምሃር ምስትምሃርን ምስተ መማህራን ብምውሃድ ፅቡቕ ዝሰርሕ ኣቦ እዩ ማለት እዩ። ግን ዝያዳ እቲ ዳይሬክተር ብብቕዓት ናይ መማህራን ተምሃሮን እታ ቤት ትምህርቲ ሓንቲ ካብዘን ተወዳደርቲ ቤት ትምህርታት ናይ ዞባ ኮይና ከም ዘላ ክንገልፅ ንኽእል ማለት እዩ።